ሰላም ክትህልዉ በዓልቲ ሙሉእ ተስፋ እየ። እሞ በቃ፣ እንቋዕ ብፍላይ፣ ብፍላይ፣ ብፍላይ ከዓኒ፣ ንኣመንቲ ክርስትና፣ እንቋዕ ናብ ብሩኽ ልደቱን ሓድሽ ዓመቱን ኣብጽሓና። ልደት ኮይኑ ማለት እዩ፣ ናይ ሓበሻ። ከምቲ ዝበልኩኹም ኣብ ናይ ኣመሪካን ክሪስማስ፣ ኩሉ ነገር ሽኮር ወዲ ሽኮር ኣሎ። ግን እቲ ንሕና ግን እቲ ክቡር ባህልና ግን እቲ ነስተማቕሮ በዓል ግን፣ ልደት እዩ። ጥሪ ኮይኑ ዕለት 7 ይውዕል። ሎማዓንቲ፣ ዕለት 7 ኮይኑ ኣሎ። እንቋዕ ኣብጽሓና። ናይ ሓጎስ፣ ናይ ሰላም፣ ናይ ቅሳነት፣ ናይ ፍቕሪ፣ በቃ ናይ ኩሉ ብርሃን ዝኾነት ዓመት ይግበረልና። ኣብ ርሑቕ ዘሎ ዝራኸብ፣ ውሉድ ምስ ውሉዱ ዝራኸበሉ፣ ወላዲ ምስ ውላዱ ዝራኸበሉ ዓመት ይግበረልና። ንዝሓመሙ ኸኣ ጥዕና፣ ንዝሓመሙ ኸኣ ጥዕና ይሃበልና ጌታ። ስለዚ፣ በቃ ኣነ ደስ ኢሉኒ ኣሎ። ጾም ኔርካ ክትስዕር ከለኻ፣ ሸውሃትካ ደኣ ዕጹው ትብልካ እምበረይ፣ ስጋ፣ ደርሆ፣ በጊዕ፣ ድሎት፣ ገለመለ እሱ እዩ እቲ ቀንዲ፣ ጾምካ ጸኒሕካ ክትስዕር ከለኻ ዘብህገካ ነገር እሱ እዩ በቃ። ስለዚ፣ ንሱ ቀሪበ እየ መጺአኩም ዘለኹ። ኣፍኩም ማይ ከይመልኣኩም፣ I hope ከምዞም ኣጋይሽ ናተይ፣ ነናብ ዝቐረበኩም ቤተሰብ፣ ክትመጹ፣ ክትከዱ፣ እንጆይ ጌርኩሞ ክትውዕሉ ተስፋ ይገብር። እዚ ናህና ልደት ማለት እዩ። ኣብ ዓድና እኳ፣ ማለትሲ፣ ልደት ኩሉ እዩ ዘብዕሎ። ስለዚስ፣ በቃ፣ ናይ ሓጎስ መዓልቲ እያ ክሪስማስ ሲ፣ ብናይ ጸዓዱ ክሪስማስ፣ ብኣና ኸኣ ልደት ማለት እዩ። ምስናይ ሓድሽ ዓመት ስለ ዝኾነ ብጣዕሚ ተፈሲህካ፣ ደስ ኢልካ ኢኻ ትውዕል። ወላ ደርሆ ሓሪድካ ማለት እዩ፣ በታ ዓቕምኻ ደርሆ ሓሪድካ ሲ ሕጉስ ትውዕል በቃ። ወላ ደርሆ ተዘይብልካ እውን፣ ኪሎ ስጋ ትገዝእ፣ ወላ ፍርቂ ኪሎ ስጋ ገዚእኻ ሕጉስ በቃ። I don't know። ሓሪድካን ከይሓረድካን ኩሉ ግዜ ሓደ እዩ። ኣብ ዓድና ሲ፣ እቲ መንፈሱ ርግእ ዝበለ እዩ። ዕጉስ እዩ። መልኣኽ ኣለዎ። ስለዚ፣ ኣብዚ ዓዲ እኳ ኩሉ ግዜ ኣሎ እቲ ስጋ፣ ግን፣ ነብስኻ ክትቀጽዕ ስለ ትደሊ ግን፣ ትጸውም ማለት እዩ። እዛ ነብሲ እዚኣ ሲ ዋላ ሓንቲ እንታይ ትርጉም ኣለዋ? ንኽንደይ ኢና ኸ ክንጸንሕ? ትርጉም ስለ ዘይብላ፣ ንጸውም፣ ንቐጽዓ። ስለዚ፣ እንተኽኢልካ ኸኣ ምስኡ እውን፣ ስግዳን እንተወሲካሉ ኸኣኒ ዝበለጸ ይኸውን ማለት እዩ። ዘረባ ከየብዝሓልኩም፣ በቃ ምሳኹም ኮይነ፣ እንጆይ ክገብሮ ካብቲ ደስ ዝብለኒ እዩ ኩሉ ነገር ኣነ ዘዳልዎ። ስለዚ እቲ ዘዳልዎ ኸኣ ንሃለኩም። ኩሉ ሰብ ዘዳልዎ፣ ኩሉ ሰብ ዝገብሮ እዩ፣ ግን ደስ ይብለካ ሸር ክትገብሮ ከለኻ እቲ ክቡር በዓል ማለት እዩ። I hope ከኣ ኩሉ ሰብ ኣኽቢርዎን ተሓጒሱን ደስ ኢልዎን ክውዕል ደስ ይብለኒ። እሞ በቃ፣ እቲ ዘዳለኽዎ፣ ንሀለኩም ብሓደ ኮይና፣ እንጆይ ክንገብሮ ኢና። በዚ እንጀራ ክንጅምር። ብጣዕሚ፣ ብጣዕሚ፣ ደስ ዝብል እንጀራ፣ ጸሊም ጣፍ፣ ብራውን ጣፍ ማለት እዩ። ጸብሒ ከኣ ንሀለ። ንሀለኩም ደርሆ ብጣዕሚ ደስ ዝብል። ኣብዚኣ ኸኣ በጊዕ ንሀለ፣ ብጣዕሚ ደስ ዝብል። ኣብዚኣ ኸኣ ድሎት፣ ድሎት ከኣ ቀዳማይ ዝሰርዖ ማለት እዩ። ኣነ ከም ኣነ ድሎት እቲ ቀዳማይ ዝሰርዖ ማለት እዩ። ካብ ናይ በጊዕ ክስራሕ ከሎ ድሎት በቃ ብጣዕሚ፣ እቲ ደስ ዝብለኒ ሰሪሐ ክቕርብ ማለት እዩ። መልክዕ ናይ በጊዕ ከዓኒ፣ ድሎት እዩ። ስለዚ፣ ማንካ ክገብረሉ። ሕጂ እንጀራ ክነውፅእ ኢና። ሕጂ ኢደይ ተሓፂበ እየ መፅየ ተዳልየ። ሕጂ፣ ኣጋይሽ ኣለውና፣ ይፅበዩ ኣለዉ፣ ኣፎም ማይ መሊእዎም። ስለዚ፣ ንቅርብ ኢና፣ እንዳወሰኽና ከዓ ንበልዕ። ኣጋይሽ ኣለውና፣ ግን ኩሉ ግዜ ኣጋይሽ ኣብ ካሜራ ክወፁ፣ ብጣዕሚ እዮም ዝፈርሕዋን ዝሓፍዋን ነታ ካሜራ። ኣነ እውን ከምኡ ነይረ ማለት እዩ። ስለዚ ግን ዘረባ ንዊሐ፣ ኣፎም ማይ መሊእዎም ክንቅርባ፣ እታ መኣዲ ክንበልዕ ብሓደ ኮይንና። I hope ንስኹም ከዓ ኣብ ከባቢየይ ትህልዉ፣ ወላ ሓደ ክልተ ካባኹም ማለት እዩ። ኣብ ከባቢይ እንተሊኹም እውን ብጣዕሚ ደስ ይብለኒ ሆሊደይ ከም ዝኸውን ከሎ ምሳይ ክትውዕሉ ማለት እዩ። ፋሚሊ ዘይብልኩም ኣብ ከባቢይ እንተሊኹም ስድራ ቤት ትኸድዎ ቦታ እንድሕር ዘይብልኩም ምሳይ ትውዕሉ ንዓመታ ጸሓፉለይ። ስለዚ ንቀርቦ። በስመ ኣብ ወወልድ ወመንፈስ ቅዱስ። ናይ ሓጎስን ናይ ሰላምን ናይ ቅሳነትን ዓመት ይግበረልና። ዝተረሓሓቐ ዝራኸበሉ ዓመት ይግበረልና። ሰላምን ዕርቅን ከዓ የውርደልና ንኹልና ማለት እዩ። ብፍላይ ንሕና ኤርትራውያን ሓንቲ ስድራ ቤት ኢና እሞ ከምቲ ሓደ ስድራ ቤት ምዃንና ፍቕሪ በቃ ፍቕሪ ጥምር ዘብል ፍቕሪ ይሃበና ኣምላኽ። በቃ ሕጂ ክቐርባ እየ። ሕጂ በዚኣ ድሎት ኢና ክንጅምር። እዚኣ ድሎት ማእከል ክገብራ እየ። ብጣዕሚ ደስ ዝብል ጨንወኩም ደሎ ሃነነነነን ይብል። ኦኬ። እግዚኣብሔር ዓመት ንዓመት ብሰላም የጽንሓና ኣምላኽ። ከይፈላለየ፣ ከየጉረፈ፣ ከየሽረፈ ብሰላም የጽንሓና ኣምላኽ። ሕጂ እዚኣ ናይ በጊዕ ከዓኒ እቲ ቅልጽም ገለታት ይሰባብርዎ እዮም ነቲ በጊዕ፣ ግን ንሀለ ሓኸለ ዘሎ እቲ ናይ ቅልጽም ከዓኒ ተሰይሪ ግን ንሀለ ኣጌርና። ተዓቢጡ ብጸብሒሲ ተዓቢጡ እቲ ተኣሽሙ። ካብዚኣ ኸዓ እቲኣ ቀንዲ ትወፅእ እዚኣ ፈረሰኛ ማለት እዩ። ንኽቡር ጋሻ። እዚ ኸዓ መልሓጭ ይበሃል። መልሓጭ ከዓ እዚ ኸዓ ሓፃር ይበሃል። ሕጂ እቲኣ ቀንዲ ደልያ ዘለኹ ግን ፈረሰኛ፣ እቲ ንኽቡር ጋሻ ንዝዓበየ ኣብዚ ገዛ ዘሎ ንዝዓበየን ዝኸበረን ሰብ ትወሃብ ማለት እዩ። እዚኣ ማለት እዩ። ፈረሰኛ። ጸብሒ ስትይ ከብል ከሎ ኢኻ ደስ ዝብለካ። እሞ በቃ ንህለት ማኣድና ተቐሪቡ፣ ብጣዕሚ ደስ ዝብል መዓልቲ እዩ ዘሎ። ብርሃን እዩ፣ ሓጎስ እዩ። ኣስመራ ኣረቂ ከዓ ንህለኩም። ኣስመራ ኣረቂ፣ ኣስመራ ኣረቂ ከዓ ኩሉ ሰብ እዩ ዝብህጎ። ካብ ዓዲ ዝመፁ ሰባት ኩሉ ግዜ ሸር እንዲኻ ትገብር። ኣብ ኣሜሪካ ዝኸደ ሰብ ካብ ሒዝዎ ዝመፀ ኢኻ ተኻፊልካ ኢኻ ትበልዕ። በቃ ልክዕ እቲ ናይ ዓድና ባህርስ ኣሎ ኣብዚ ማለት እዩ። ስለዚ ዘረባ ከየብዝሓልኩም፣ በቃ ናይ ሓጎስ፣ ናይ ሰላም፣ ናይ ቅሳነት፣ ናይ ፍቕሪ ዓመት ይግበረልና። ሓደሽቲ እትኾንኩም ከዓ ሳብስክራይብ ግበሩ። ኣብቲ ናተይ ዌብሳይት ኣትኩም ከዓ ረእይዎ። ብዙሕ ነገር ኣለኩም ከየትርፈልኩም። ብጣዕሚ ብጣዕሚ ከዓ ውሑዳት መጎጎ በፃብዕ ዝቁፀራ ተሪፈን ኣለዋ፣ ከይሓልፈኩም። ብጣዕሚ ዝበለፀ መጎጎ እዩ። ካልእ ከዓ ኣለኩም፣ ዙርያ ኣሎ፣ ሽፎን ኣሎ፣ ነፀላ ኣሎ፣ ማሕዘል ኣሎ፣ እዚ ሕዛብ ኣሎ፣ ሻንጣ ኣሎ፣ ብዙሕ ኣሎ ከየትርፈልኩም። ድሓን ሽሮ፣ በርበረ፣ ጠስሚ፣ ናይ ገዓት፣ ጥሕኒ፣ ኩሉ ኣለኩም ማለት እዩ። ኣቲኹም ረእይዎ። ስለዚ እሞ በቃ ዘረባ ከየብዝሓልኩም፣ ናይ ሓጎስ፣ ናይ ሰላም፣ ናይ ፍቕሪ ዓመት ይግበረልና። ብፍላይ ከዓ ሎማዓንቲ ከዓ ልደት ስለ ዝኾነ፣ ርሑስ በዓል ልደት ይግበረልና ንኹልና ኣብ ውሽጥን ኣብ ደገን ዘለና። ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ንዓኹም። እዚኣ ንዓኹም። ቻው።